ሰላም ደቂ ዓበይቲ፣ ኣነ ሎማዓንቲ ፕሮግራምና ሓንቲ እኖ ልውላዳ ቀጥቂጣ ቀቲላታ እኒኣ። ብጣዕሚ ልሕዝን። እኖ ኮይና ልውላዳ ቀጥቂጣ ቀቲላታ ምስ ፍቕረኛኣ ኮይና። እንታይ እያ ገይራታ? እንታይ ከ ተፈሪድዋ ልብል ብሓደ ኮይና ንርኢ ክኾን። ከምኡ ድማ ኤርትራ ሒዝዎም ነበረ ናይ ትግራይ ቦታታት ለቒቑ ይበሃል ኣሎ። ብዛዕባ እዚ ከ ሓቂ ድዩ ሓሶት ንሪኦ ነገር ክህልየና እዩ። ሽካ መጨረሻ ምሳይ ጽንሑ። ሰላም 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 ሰላም፣ ጥዕና ሃብለይ ደቂ ዓበይቲ፣ ደቂ ዓበይቲ፣ ደቂ ዓበይቲ፣ ደቂ ዓበይቲ። ኣታ ከመይ እኒኦኹም? ደሓና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሓና እየ ደቂ ዓበይቲ። ንስኻትኩም ድማ በብለለኹም ቦታ ሰላም፣ ፍቕሪ፣ ሓድነት ክህልየልኩም እናተመነኹ ፈጣሪ ሰላምኩም የብዝሖ ደቂ ዓበይቲ። ሎማዓንቲ ለኣና ለዝናንዩ ለኣና ለምህሩ ኢሉ ዜናታት ሒዘ መፂአ እኒኦኹ። እዚ ቻናል እንድሕር ሓድሽ ኮንኩም ሰብስክራይብ ገይርኩም ደቂ ዓበይቲ። ለና ሎማዓንቲ ቪድዮ ካብ ሽዑ ኣነ ሄድፎን ይገብር፣ ንስኹም ሰብስክራይብ ገይርኩም። እስቲ ደቂ ዓበይቲ፣ ሃም መእተዊ ክኾነና፣ ከም ንፈልጦ ጽምዶ ብል ቃል ኤርትራና ኢትዮጵያ፣ ስታሊንና ሓደ ሓውና ዕርቂ ፈጢሮም ገለ እናተባህለ ሶሻል ሚድያ ብዙሕ ሰብ እናዋግዖ ነይሩና። ብዛዕባ እዚ ትገልጽ ሓንቲ ቪድዮ ቀልዲ መሳሊ ተሰሪሓ እኒኣ፣ ብሓደ ኮይና ንሪኣ። ጽምዶ። ክንደይ ኢኻ ትብላ ኣለኻ እዚኣ? እዚኣ በቃ 200 ኢለ ኣለኹ። ባይ፣ 200 የብላ፣ ርኤ፣ ተቐዳዲዱ እኮ እዩ። ባረ ፋሽን እዩ እሱ፣ ልገርም ጃኬት እዩ። በቃ እንድዕላ ምንጫራ፣ 100 ቅርሺ ክረካ። 100 100 እያ ነያትኒ። ኣይተዋፅእን እየ ራሱ ኢለ ስለ ልፈልጠካ እምበይ ይኹን። ኣይ፣ 100 ኣኽለካ እያ። ኣይተፅመና። ይኸው። እንታይ እማ እዚ? ዋ፣ 100 ቅርሺ ዶ ኢለካ ኣለኹ? እሞ እዚ እሺ፣ እዚ 50 ቅርሺ፣ እዚ ኸ እንታይ ለይፈልጦ ቅርሺ ኮይኑ እዩ? እንታይ እዚ? ዋ፣ እዚ ኣይትፈልጦ? ኣይፈልጦ ኣነ። እንታይ ይበሃል? ጽምዶ። ኣብ በቃ ደስ በሃሊ፣ ሃምዚ ነገር ትፍጠር ተሎ ሓባራውነት ለምፀልና፣ ምስ ኤርትራውያን ኣሕዋትና ሓድነት ዝፈጥረና ነገር ትህሉ ተሎ ብቐልዲ እናምሰልኩም ስርሑልና፣ ጽቡቕ እዩ። ኤርትራና ተጋሩ ማለት ኣሕዋት እዮም፣ ኣብ ክልተ ዓዲ እዮም ዝነብሩ እምበይ ሓደ ኣሕዋት እዮም ደቂ ዓበይቲ። ፊልሞን ደርጋፍ፣ ሶልያና ዓፋፍ፣ ተስፋይ ጀልፋፍ፣ ሰምሃር ገታር፣ ሳሙኤል ጻሕጋር፣ ክብሮም ገምባር፣ ኣብርሀት ጋህጻጽ፣ ናሆም ፈንጓጽ፣ ተኽሊት ሓጓብ፣ ፍየሪ ረቋብ። ተመስገን ናየ ስመይ ለዩ፣ ስመይ ከይጽዋዕ ብጣዕሚ ኢና ፈራሕኩም ነይረ። ስምኩም ከትጸውዑ ዶ ደቂ ዓበይቲ ናይኹም? ምስ ካራ ለለዋ ጓል ምስ ተባኣስካ። ናመይ ኢልካ ምስ ጓል ካራ ለለዋ ትባኣስ? ተናውርድ ለካ ኣለኹ፣ ናውርድ። ስስ ላዚያ ናይ ምዕላ እዚኣ ስኺ። ዋይ፣ ኧረ ተናዒቐ። ሳይት ኮንካ ንዓና እዚ ኣውረድ፣ መዓልቲ ቀትለካ እየ ንዓና እዚ ኣውረድ። ሰይት ኮንክ ንዕደላ እዚኣ እዩ ትባእስ እያ። ጋነይ ቆተት ጋብ ለክሲ እየ። ንዒ። ዋይ፣ ኣታ ንዓ ደስ ኢልካ ኢለ መዓልቲ ክደልየካ እየ ንዓ። ንዓ ሎማዓንቲ። ዋ፣ ታ ሒዝኪ ብሕቕ ኢኺ። እንታይ እኒክ ብድሕሪ ኢኺ? ውርታ ፈራሕ፣ ኣታ ንኸማ ክሕዝ ኮይነዋ። ንዓ ክልቴና ኣብቲ ኣንወድ እሞ ንዓ ንቃተላ ኢና ሎማዓንቲ ንዓ። ዋይ። ኣማዕዲካ ጸሊእክስ። ወይ፣ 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 ወይ። ማዕዱ ጸሊእክ ማርሒቕ ከም ሃመይ ገብረክ ማለት እዩ። ኧረ መድሃኒዓለም። ኧረ መድሃኒዓለም። ኣፍረያ። ወለላ፣ እሺ። ከመይ ዓይነት ወዲ ባይ ቼክ? ከለሩ ቸኮሌት። ሃማየ ማለት እዩ። እሺ፣ ቁመቱ ኸ? ቁመቱ ንውሕ ዝበለ። ሃማየ፣ ካብዚ ብላዕሊማ ሃሳስ እዩ። እወ፣ ካብዚ ካብዚ ብላዕሊ ሃሳስ እዩ። ካብኡ ቁመንኡ ለ ቅጥን ዝበለ። በቃ፣ ዋይ፣ ወጭ፣ ወጭ። ካሊእ ኸ? ጸጉሩ ግን ኣፍሮ። ኣፍሮ? ዋ፣ እዋ፣ ወዲ ኮይኑ ማለት እዩ። ብሱር ኣፍሮ ክኾን እኒኦ እምበይተዋ። እምበይታማ ወዲ ክበሃል። በቃ ኩሉ ብለለዎ ክምካሕ እኒኦ ደቂ ዓበይቲ። ወላ እዚ መንኮራኹዕ ተኻ ጨጉሪ እዚ ኣርእያ። እሱ ለኣፍሮ ይበሃል ወዲ ዓበይቲ። ጨጉሪ የለለኻ ከይትሓዝን። በርሓ ኮይነ ገለ ከይትብል። ናዚ ተሃሊካ ኣርእያ ኢኻ ወዲ ዓበይቲ። ኣቱም መናእሰይ። ኣቱም መናእሰይ። እሺ። እንታይ ዶ ኮይኑ ይሕመና ርእሰይ? እሱ ባዕልኻ ኣምፂእካ። ንዒ ፈለጥና፣ እንታይ ኮንካ ምልሕመካ ኣሎ ንገረና። ኣነ ግን ካሊእ እየ ዝፅበ ነይረ። ካሊእ ነገር ከውግዐና። ኣብቲ ዘለንዝዝ። ሰላም፣ ደሓን ዶ? ሰላም። እማ። ንቕፅሕ ምዕንጨቲ። ሓቃይ ባይዘ፣ ሃምዚ ጭፍሩ ሰባት ድማ፣ ኣነ ዓወድኹም ኢኹም ትመስሉ፣ በቃ፣ ዓዊድኹም ዝኾነ ነገር ጠፊእኩም፣ ምስኡ ይትለኹም ኢኹም ትመስሉና። ወይ ክትስቕጥጡ፣ ብጣዕሚ ኢኹም ትስቕጥጡ፣ ክተጽልኡ። እስቲ ደቂ ዓበይቲ ብቕጠን ብምቕለማ ልገርም ናይ ደርፊ ቪድዮ እኒኦ። ቁልዕነቱ ልናፍቖ እኒኦ፣ ደሉ እኒኦ። እስቲ እዚ ደርፊ ብሓደ ኮይንና ንርእዮ። ያ፣ ብዙሕ ሓሊፍና ዓለመይ ሰሪቱ ዓይነይ፣ ኣጋይ ከስታውስ ረሲዐ ናትማለ ዓርሰይ፣ ለኸድኽዎ ጉዕዞ ኩሉ ከይቐበርኩ ልበይ፣ ትናሽዑ ግዜ ወደይ ናፊቐ ህይወተይ፣ ቅድሚ እቲ ናትማሊ ዋዕላ፣ ቅድሚ ምዕባይና፣ ቅድሚ ምስ ዓለም ምልላይና፣ ቅድሚ ናይ ህይወት መገዲ ምፍላይና፣ ምርኣይና ዘይረአ ቅድሚ ምጉዳልና፣ ቅድሚ እቲ ሱስ፣ ቅድሚ እቲ ቂም፣ ቅድሚ ቅርሺ ኮይና ቆልዑ ጥራሕ ድሌትና ሃለየ ዕቤትና፣ እዚ ነይሩ ህይወትና፣ ኣግኒህና ንለዓል፣ ለይተምሃረ ኢሎም መሲሎም ወለድና ክዱ ይብሉና ክንመሃር፣ ንሕና ንኸድ ክንጫወት ኩሉ መዓልቲ እዩ በዓል፣ ክፍለ ግዜ ክውዳእ ጽበ ክትለዓል፣ ተስታውስቶ ሓንቲ ምሳቃ ሽዱሽተ ኮይና ንበልዓ ተለና፣ ተስታውስቶ ከውግዐካ ብዛዕባ እዛ ሓንቲ ቆልዓ፣ ፎቴክ ክብላ ሰጊአ ስቕ ኢለ ይመላለስ ናብ ገዛኣ፣ እንደይ ሓሰብኩሞ ብዛዕባኣ፣ ኣስታዊስኻ እቶም ናይ ክላስ ጎበዛት ምስቲ ለይናገር ቆልዓ፣ እቲ ኩዕሾ ጎበዝ እታ ጽብቕቲ ድምጻ፣ እቲ ኩሉ ወዲ ልፎትያ ትለ ኩለና ልስዕር እቶም መምህራንና ኸ ደም፣ ኩሉ ሓሊፉ ታሪኽ ተሪፉ፣ ኩሉ ሓሊፉ ታሪኽ ተሪፉ፣ ሓደ ተሰዊኡ፣ ሓንቲ እኒኣ ኣዲስ፣ እታ ሓንቲ ተሞርዕያ፣ ሓደ ኮይኑ ኣርቲስት፣ ሓደ ይመሃር ኣሎ፣ ሓደ ኢሉ ፖለቲክስ፣ ሓደ ይነግድ ኣሎ፣ ባሕሪ ሰጊሩ ካሊእ። በስመ ኣብ፣ በስመ ኣብ፣ በስመ ኣብ። በቃ ቆልዕነተይ ኣስታዊስኒ ደቂ ዓበይቲ። ዝገርም ገይሩ በቃ ቆልዑት ኮይና ሲ፣ እታ ኩላ በቃ ቆልዑት ኮይና ዝሓለፍናያ ነገርስ ኩላ ኣስታዊስና። ኣስታዊስኩም ደቂ ዓበይቲ? ክላስ ኮንኩም ምናምን ሓንቲ ቆንጆ ቆልዓ ኩለኹም ትፈትይዋ፣ ምሳቃ ብሓደ ኮንካ ትመስሕ ተለኻ ገለ፣ በስመ ኣብ። ኣምሩነን ግን በቃ ትፍለይ ኢኻ ብራዘር። እስ ደቂ ዓበይቲ ብምቕጣል ድማ ኣቦኣ ናይ ወርቂ ነጋዴ ዝኾነት ጓል ሽምግልና ትለኣኾም ተሎ ሃመ እዩ እቲ ሽምግልና ብሓደ ኮይና ንርኢ። ንጓል ወርቀኛ ሽምግልና ክትሓትት ተለኻ። እሺ። ዓላትኩም ከመይ ውዒልኩም? ዓልኩም፣ ዓልኩም፣ ዓልኩም። እግዚኣብሔር ይመስገን። ከመይ ውዒልኩም? ይመስገን። ይመስገን። ኖርታ፣ ኣይ፣ ደሓን፣ ዘምፀና ጉዳይ ስለ ዘሎ እሞ ኮፍ ይበሉ ንሳቶም። ሃየ፣ ናብ ጉዳይኩም እተው። እሺ፣ እሺ፣ ኧረ። ዶዘር ክትኾንና ግራት መቕረቢ። መስመር ክትኾንና መስመር ናይ ወርቂ። ማሽን ክትኮንና መፈተሽ ወርቂ። ዶራ ክትኮንና መሕፀቢ ወርቂ። እናስ ቅድሚ ሓደ ጨምጫም ቻይናዊ ነዛ ጓልኩም ቅድሚ ምውሳዱ፣ እዛ 24 ካራት ትመስል ጓሉ፣ ነዚ 14 ካራት ዝመስል ወድና ንኽትህቡና ምስ ቆፃልን ቀይሕን ዶላር መፂና ኣለና። ዓሌትኩም ከ እንዳ መን ኢኹም? ዋ፣ ዓሌትና ዳ እንዳ ሓዘባይሮ ኢና ንበሃል፣ እንዳ ሓዘባይሮ። በሉ እስከ ሕራይ ኢልናኩም ኣለና። ሕሰቦ ደቂ ዓበይቲ፣ ክንደይ ግራም ወርቂ ሃም ልግዘም ዝወዲ። በቃ ተገዚሙ፣ በቃ ተገዚሙ። ዋ፣ ዋ፣ ዋ። ደቂ ዓበይቲ፣ ናብ መንገዲ እኒኦ ጥያቄ ማለት እዩ። በቃ ኣብ ካሊእ ደረጃ ይበፅሕ እኒኦ። ኣብዚ ሓንቲ ሓፍትና እንታይ ኢላ ትሓታ ኣላ፣ ብሓደ ኮይና እስቲ ንርኣያ። ካበይ እያ መፂኣትና? እንድዒ። ብሓዛንኪ ደቂስኪ ትፈልጢ ዶ? ዋይ፣ ሰዲድለይ ዶ? ኣረ፣ እንታይ ክገብሮ እሞ፣ እንታይ? ደቂስኪ ትፈልጢ ዶ ይትፈልጢ? ኣረ፣ ይፈልጢ። ስሩ? ስሩ። ርግኣት ክቆላመጥ ተሎ እንታይ ይኸውን? ርግኣት። ጣዕ ኢልክሞ ትጓለይ። እዚኣስ እንታይ? እንታይ እዩ እዚ ማስቲካ? ኣቲ ጓለይ፣ እቲ ማስቲካ እንታይ ዶ በዲልኪ እዩ? ኣፍሪካ ኣየናይ ክፍለ ዓለም ትርከብ? ኣፍሪካ? ኣብ ባዕላ። ኣብ ባዕላ ኣፍሪካ። እሺ። ን5 ሰዓት 18 ደቂቃ ቀሪቡ ክበሃል ተሎስ ክንደይ ሰዓት እዩ? ንሓሙሽተ? ን5 ሰዓት 18 ደቂቃ ቀሪቡ ተሎስ ክንደይ ሰዓት እዩ? ንሓሙሽተ ሲ? ን5 ሰዓት ሲ 18 ደቂቃ ቀሪቡ ተሎስ ክንደይ ሰዓት እዩ? ሓሙሽተ፣ ሽዱሽተ። እስቲ ሓሙሽተስ? ን5 ሰዓት ሲ 18 ደቂቃ ቀሪቡ ተሎስ ክንደይ ሰዓት ይኾን? ክንደይ ደቂቃ ቀሪቡ? ኣርባዕተ፣ ኣርባዕተ ሰላሳ እዩ እንደ ዝኾን እንደ። ኣይ፣ ምፀታ ኣለም። ኣታ ለዚኦም ሒዝና ኢና ንነብር ኣለና ኣብዚ ዓዲ። ብምቕፃል ድማ ደቂ ዓበይቲ ሓደ ታለንትድ ዝኾነ ሓውና እኒኦ፣ ብሓደ ኮይና እስቲ ንርኣዮ። ጋይስ፣ ዛሬ ደግሞ በአዲስ ቻሌንጅ ከች ብለናል። ቻሌንጅ እንሞክራለን ማለት ነው። የሆድ ጥንካሬን ነው የምናሳየው ዛሬ ማለት ነው። ተከታተሉ። ፎሎው እንዳይረሳ ጋዶች። ንቲክቶክ። ቲክቶክ ኢልካ ሳምዚ ይመቸኻ። ብምቕጻል ድማ ደቂ ዓበይቲ ሰራዊት ኤርትራ፣ ሰራዊት ሻዕብያ ኣብ ትግራይ ሓደ ሓደ ቦታታት ለቂቑ ኣሎ ዝበሃል ወረ ኣብዚ ማሕበራዊ ሚድያ ሼር ይግበር ኣሎ። ድምፂ ወያነ ድማ ኣብኡ ለሎ ቦታት፣ ኣብዚ ቦታ ለሎ ሰባት ጠይቑ ለውፅኦ ሓደ ዜና እኒኦ። እዚ ዜና እዚ ኢሉ ኣሎ። ሰራዊት ኤርትራ ካብ ዝወረሮም ካብታት ከባቢታት ዞባ ምብራቕ ወፂኡ ዝብል ወረ ሓሶት ከም ዝኾነ ድምፂ ወያነ ትግራይ ዘዘራረቦም ገለ ወገናትና ገሊፆም። ድምፂ ወያነ ትግራይ ኣብ ማሕበራዊ ሚድያ ዝነፍስ ዘሎ ዘይስሩዕ ሓበሬታ ኣመልኪቱ ናብ ወረዳታት ኢሮብ ጉለ መኸዳን ስልኪ ደዊሉ ዘዘራረቦም ነበርቲ፣ ዋላ እኳ ኣብ መንጎ ትግራይን ኤርትራን ተበላሽዩ ዝጸንሐ ርክብ ሰላም ከምርሕ ባህጊ እንተሃለዎ፣ ክንድቲ ኣብ ማሕበራዊ ሚድያ ዝወዓውዐሉ ዘሎ ግን ኣይኮነን። ብመሰረት እቲ እዚ ሰራዊት ኤርትራ እዚ እውን ኣብ ኣርባዕተ ጣብያታት ወረዳ ጉለ መኸዳ፣ ከምኡ እውን ኣብ ኣርባዕተ ጣብያ ወረዳ ኢሮብ ሙሉእ ብሙሉእ ወሰን መሬት ትግራይ ወሪሩ ምስ ሓዘ እዩ ዘሎ። ዛጊድ ሓድሽ ምዕባለ ዝበሃል እንተይኮነ፣ ኣብ ከባቢታት ዝባን፣ ሑጻን ድንጋልን ዝነበሩ ኬላታት ሰራዊት ኤርትራ ክፍቲ ካብ ምግባር ወጻኢ እዚ ዝበሃል ምስሓብ ከም ዘይገበረ ድማ ሓቢሮም። እንታይ ዝበሃል ኣሎ? ተዓጽዩ ነበረ ድንበር ይኸፍት እምበይ የተመለሰ እዮም ዝብሉ ኣለዉ። ምስ ህዝቢ ኤርትራ ሰላማዊ ጉርብትና ክህሉ ብቐጻልነት ክስራሕ እንድግፎ ሓሳብ እዩ ዝበሉ እቶም ዘዘራረብናዮም ነበርቲ፣ መሬት ተወሪርና እናሃለወና ሓራ ከም ዝወጸ ዝዝረብ ዘሎ ወረ ግና ሓድነት ኣስጢምና ሉዓላውነት ግዝኣትና ክምለስ ማዕረ ድምጺ ንከይንሰርሕ ተጽዕኖ ዝፈጥር እዩ ኢሎም። ስለ ዝኾነ ከምዚ ዓይነት ዘይስሩዕ ወረ ክናፈስ እንከሎ ዝምልከቶ ኣካል ናብ መራኸቢ ሓፋሽ ወጺኡ ጽጹይ ሓበሬታ ክህብ ኣለዎ። ድምፂ ወያነ ትግራይ ኣብ ዙርያ ኣካላት ኣመራርሓ እተን ወረዳ ዘለዎ ምልክታ ርእይቶ ምላሽ ንምርካብ ዘካየዶ ጻዕሪ ኣይሰለጦን። መዝገቦ ጎይትኦም ኢሉ ኣሎ። ካብ ኤርትራ፣ ሰራዊት ሻዕብያ ካብ ዛላምበሳ ካብዞም ቦታታት ስን የወፀይ፣ ሕሾት እዩ፣ ትኽክል የኾነ። እና እዞም ማሕበራዊ ሚድያ ትሰምዑ ኣለኹም፣ ሰራዊት ኤርትራ ወፂኡ ካብ ትግራይ ገደልን ጌጋ እዩ ማለት ትኽክል የኾነ፣ ፕሮፓጋንዳ እዩ። ብምቕጻል ድማ ደቂ ዓበይቲ ሓደ ብጣዕሚ ኣገዳሲ ዝኾነ ጉዳይ እዩ። እዚ እንታይ እዩ? ትንቢት ሜትሮሎጂ ዝመጽእ ዘሎ ሰለስተ ኣዋርሕ ሰነ፣ ሓምለ፣ ነሓሰ ሓያል መጠን ዝናብ ኣብ ትግራይ ካልኦት ከባቢታት ቀርኒ ኣፍሪካን ስለ ዝህሉ ንዕኡ ስዒቡ ዝመጽእ ናይ ውሕጅ ካልእን ሓደጋ ኣብ ቀላድ ኬንዳን ኣብ ሰጣሕ ሜዳን ተበቲኑ ንዘሎ ተፈናቓላይ ህዝብና ከቢድ ሓደጋ ስለ ዝኾነ ኩልና ተፈናቓል ብህጹጽ ናብ መረበቶም ንክምለሱ ደጋጊምና ንጸውዕ። ከምቲ ዝፍለጥ ልዕሊ 1.5 ሚልዮን ህዝቢ ገሊኡ ኣብ ቴንዳ ገሊኡ ኣብ እግሪ ኦምን ተደርብዩ እዩ ዘሎ። ስለዚ ኩሉ ትግራዋይ ተፈናቒሉ ንህዝብና ብህጹጽ ናብ መረበቱ ክምልሶ ከይተሓለለ ክጽውዕ ይግብኦ። ካልኦትን ኣጀንዳታት ክነርክበሎም ኢና። ቀዳማይ ኣጀንዳና ምምላስ ህዝቢ ንግበር በጃኹም። ዝመጽእ ዘሎ ሰለስተ ወርሒ ክረምቲ ብጣዕሚ ሓያል ዝናብና ውሕጅ ይመጽእ ኣሎ ኣብ ትግራይና ኣብ ዝተፈላለዩ ቀርኒ ኣፍሪካና ተፈናቐል እንድሕር ዘይተመለሱ ናብ መረበቶም ከቢድ እዩ፣ ብጣዕሚ ከቢድ እዩ። 1.5 ተፈናቐል እዩ እኒኤና ብጠቕላላ። ብምቕጻል ድማ ደቂ ዓበይቲ ላብ ሎማዓንቲ ፕሮግራምና ንኣቱ ኣለና። ብኣምላክ ፍትሒ ኣግንያ። ቅድሚ ሕዚ ማለት ቅድሚ ሸውዓተ ወርሒ ብለይ ፍርዲ ኣብ እስር ቤት ኮፍ ኢሎም ዝነበሩ እነ ኣና ናንጀራ ኣቦኣ ብኣምላክ ካልኣይ ዓመት ሙት ዓመት ካብ ትሞት ክልተ ዓመት እያ ገይራ። ካልኣይ ዓመት ኢትዮጵያውያን ብምሉኦም ዝፍትሕ እዚ ፍትሒ እዛ ቆልዓ ይደልዩ ነይሮም። እቲ ጉዳይ ብፍጥነት ተራእዩ ግንቦት 15 መዓልቲ ኣብ ዝነበረ ናብ ኣምላክ ጉዳይ ናብ ፌደራል ላዕለዋይ ቤት ፍርዲ ራብዓይ ወንጀለኛ ችሎት ናይ ቅፅዓት ውሳኔ ሂቡ። እቶም ተኸሰስቲ እነ ኣና በየነ ብሞት ክቕፅዑ ተወሲኑ። ናንጀራ ኣቦኣ ብሩክ ብሞት ክቕፃዕ ተወሲኑ። እዚ ኣቦ እዚ ልነኣ ፍቕረኛ እዩ ነይሩ። እነ ኣና ናንጀራ ኣቦኣ ብሞት ክቕፅዑ ተወሲኖም። ወላዲት እነኣ ወይዘሮ ሃና በየነ ትበሃል። ናይ ድሬዳዋ ከተማ ገንደ ቆሬ ሰፈር ነባሪት ትኾን ተላ ካብ ናይ መጀመርያ ሰብኣያ ተፋትሐት። እዛ ሰበይቲ እዚኣ ምስኣ ምስ ልነብር ምስ ካሊእ ወዲ ካብ ከብዳ ልወፀት ውላዳ መንገዛ ጓላ ልጓላ ማለት እዩ ተገዲዳ ሃም ተደፈረት እናፈለጠት እቲ ፍቕረኛ ብወንጀለኛ ክቕፃዕ እናተገበኦ እሱ እዩ ደፊርዋ። ናንጀራ ኣቦኣ ሃምኡ ክትገብር እናተገበኣ ግን እዛ ጓል 11 ዓመት ጓላ 11 ዓመት ህፃን ጓላ ፈሪዳ እቲ መረዳእታ ክተጥፍኦ እያ ሞኪራ። ተፅዕኖ ትፈጥረላ ነይራ ኣብ ጓላ ሃም ለይተደፈረት። ከምኡ ድማ ኣካላዊ ጉድኣት ተብፅሐላ ነይራ፣ ትገርፋ ትድብድባ ነይራ። እዚ ብቻ ለይኮነሲ ሓምሻይ ክፍሊ እያ ትመሃር ነይራ። ሓምሻይ ክፍሊ ትምህርታ ኣቋሪፃ ኣብ ገዛ ኮፍ ኢላ ትውዕል። ምስ ጎረቤት ልከይትጋነ፣ ላብ ስራሕ ልከይትኸድ፣ ላብ ደገ ልከይትወፅእ ድማ ተፅዕኖ ትገብረላ ነይራ። ኣብ ገዛ ቆሊፋ ኮፍ ትብላ ነይራ። ሃም ዝበልኩኹም ኣብ ገዛ ዓፅያ ተቐምጣ ነይራ እና እዚ ነገር እዚ ድማ እዛ ጓል እዚኣ ከዕግባ ስለ ዘይከኣለ እዛ እኖኣ እዚኣ ወይዘሮ ሃና ብለሕዝን ኩነታት እዛ ሰበይቲ እዚኣ ብመንገዛ ጓላ ንኣ ብርካ ክፋል ዝኾነ መረጃ ልከይተውፅእ ኢላ እቲ ዝሰርሐቶ ተደጋጋሚ ካነ ከኣኽላ ስለ ዘይከኣለ እዛ ህፃን ቆልዓ እዚኣ ምዙ ፍቕረኛኣ ኮይና ሕዳር 1 2015 ዓመተ ምህረት ቀጥቂጦም ክቐትልዋ ክኢሎም እኒአው። ልህፃን ብኣምላክ ግርማ ቀቲሎማ፣ ቀጥቂጦም ቀቲሎማ ማለት እዩ። ብእናኣና ብናንጀራ ኣቦኣ ህይወታ ዝሓለፈ ህፃን ብኣምላክ ግርማ ጉዳዩ ቤት ፍርዲ እናረኣዮ ፀኒሑ ግንቦት 15 2017 ዓመተ ምህረት ፌደራል ላዕለዋይ ቤት ፍርዲ ራብዓይ ወንጀል መጋባእያ ኣብ ዝሃቦ ውሳኔ እናኣ ሃና በየነ ናንጀራ ኣቦኣ ድማ ብሩኬ ብሞት ክቕፅዑ ወሲኑ። እናኣና ናንጀራ ኣቦኣ ብሞት ክቕፅዑ ወሲኑ እኒኦ። እንደ ልዓክል ጭካነ እዩ። ኣነ እንድዒ ብጣዕሚ እዩ ዝገርመኒ። ማለት ህፃን ቆልዓ ጓል 11 ዓመት እና እዚኣ እያ። እዚ ድማ እዚ ብሩኬ ዝተባህለ ቀተላ ወዲ ዝደፈራ እዩ። እዛ ህፃን ቆልዓ ድማ እዚኣ እያ። ገና ህፃን ቆልዓ እያ፣ 11 ዓመታ። እዚ ድማ መቃብር ቦታ እዩና። ብጣዕሚ ዘሕዝን፣ ብጣዕሚ እና ደቂ ዓበይቲ ከም ትሪኡ ኣለኹም ብጣዕሚ ከቢድ ግዜ ኢና በፂሕና እኒአና። ህፃን ቆልዓ እያ ብናኣ ተቐቲላ እኒኣና። ብቻ ፈጣሪ ሰናይ ዘመን የምፀልና። ለኣ ልህፃን ብኣምላክ ግርማ መንግስተ ሰማያት የዋርሳ። ልቤተሰባ ድማ ልፈተውታ ለቦኣ ደሞ ፅንዓት ይሃቦ ክብል ይደሊ። ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ብቐፃሊ ቪድዮ ሽካብ ንጋን በብለለኹም ሰሰናይ ጥዑሙ ንዓኹም ደቂ ዓበይቲ። ቻው።